ሰላም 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 ንኩልኩም ተኸታተልቲ ናይ ዮና ፕሮዳክሽን፣ ከመይ ኣለኹም? ሎማዓንቲ ኣሸናፊ ኣማረ ዝበሃል ሓውና ሓንቲ ሓሳብ ሰዲድልና ኣሎ፣ ናብ ህዝቢ ዘርግሓልና ኢልና። ኣሸናፊ ኣማረ ካብ እስራኤል ማለት እዩ፣ ካብ ዘለናዮ ዓዲ። እታ ሓሳብ ከዓ እንታይ እያ መሲልኩም? ንሕና የሕዋትሲ ክንፋቐር ከም ዘለና፣ ሃብታማት ንኹን ድኻታት ንኹን ኩልና የሕዋት ተፋቒርና ክንከይድ ከም ዘለና እያ እታ ሓሳብ ትገልጽ። ደሓን ናብታ ዕላል ከብለኩም እየ። እታ ዕላል ከዓ ከመይ እያ? ኣብ ሓንቲ ገጠር ሓደ ሃብታም ሰብኣይ እዩ። እዚ ሃብታም ሰብኣይ ነቲ ሓዉ ኩሉ ግዜ እዩ ዝገፍዖ። እቲ ሓዉ ገዛ ምስ መጹ፣ እቲ ሓዉ ከዓ ድኻ እዩ። እቲ ሓዉ ድኻ እዩ፣ እቲ ሓደ ግን ሃብታም እዩ። ሕጂ እቲ ሃብታም ሓዉ፣ እቲ ድኻ ሓዉ ንገዛ ምስ መጾ ይሰምዖ፣ ኣይግደሰሉን፣ ኣይሕግዞን፣ ኩሉ ነገር ማለት እዩ። ንዕሩኽቱ ግን ድላይ እዩ ዝገብረሎም። በቃ ንዕሩኽቱ ኻዕ ኻዕ ይሰቲ፣ ገለ መለ ኩሉ ነገር ማለት እዩ። ሕጂ እታ ሰበይቱ ግን ትምዕዶ ነይራ። ሰበይቱ ግደፍ፣ ከምኡ ይትግበር፣ ከምኡ ጽቡቕ ኣይኮነን፣ ገለ እንዳበለት ትምዕዶ ነይራ። ሕጂ ንሰበይቱ ግን ምስማዕ ይኣብያ ነይሩ። ሕጂ ሓውካ እዩ ሓውካ ገለ እንዳበለት ትምዕዶ፣ ገለ ምስማዕ ምስ ኣብያ፣ ካብ መዓልታት ሓደ መዓልቲ ሽዑ ምስ ኣዕሩኽቱ ክዘናጋዕ ኢሉ ምስ ከደ፣ እታ ሰበይቲ እንታይ ገይራ? ሓደ በጊዕ ገለ ኣምጺኣስ ሓራሪዳ ገለ መለ፣ እቲ ስጋ ኣብ መሸማዕ ገይራ ደም ጸያይቓ ገለ መለ፣ ንሰብኣያ ደዊላ ቀልጢፍካ ምጻእ ኢላቶ። ሰብኣያ ኸዓ ጠበለል እንዳበለ መጺኡ፣ እንታይ ኮንኪ፣ እንታይ ረኺብና ገለ ኢልዋ። በቃ እሞ ኣነ ሓደ ሰብ ክዕምጸኒ ኢሉ መጺኡ፣ ነዚ ሰብ እዚ ቀቲለዮ ኣለኹ። ቀቲለዮ እዚ መሸማዕ ገይረዮ ኣለኹ ኢላቶ። እንታይ ትዛረብ ኣለኻ? እወ፣ ሕጂ በቃ ሰብ ጸውዕ፣ ኣርሒቕኩም ውሰድዎ ገለ ትብሎ። ድሕሪኡ ናቶም ኣዕሩኽቱ ከይዱ፣ ባእ፣ ኣይ ከምዚ እንዲ ኣጋጢሙኒ፣ ሰበይተይ ከምዚ ገይራ ሰብ ቀቲላስ ንዕናይ ሓግዙኒ ገለ ኢልዎም። እቶም ኣዕሩኽቱ ኸዓ፣ ባእ፣ ሎሚ ነቕርበልካ፣ ጽባሕ ኣይነቕርበካ፣ ኪድ ገለ ኢሎም በቃ። ከምኡ ምስ በሉ ናብ ሰበይቱ መጺኡ፣ ኣዕሩኽተይ ዶ ኣብዮምኒ እንድዮም ገለ ኢልዋ። ኣዕሩኽተይስ ኣብዮምኒ ገለ ኢልዋ። ድሕሪኡ፣ እሞ ኪድ በል እስከ ነቲ ሓደ ሓውካ ፈትኖ ኢላቶ። ሽዑ ነቲ ዝሰጎ ዘጋፍዖ ዝነበረ ሓዉ ከይዱ፣ ኣታ ሓወይ፣ ኣይ ከምዚ እንድየ ረኺበ፣ ሰበይተይሲ ክዕምጻ ኢሉ ዝመጸ ሰብኣይ ቀቲላቶ። ሕጂስ እንታይ ትገብረኒ ሓወይ ገለ ኢልዎ። እቲ ድኻ ሓዉ ኸዓ እንታይ ኢልዎ? ዋይ ኣንታ ርጉም፣ ኣብ ዘይደምና እምበኣር ኣእቲኻና ገለ እንዳበለ፣ እስከ በል ንዓናይ ናብ ሰበይትኻ እንታይ የጋጥሞ እንዳበለ፣ ጥበልበል እንዳበለ እቲ ሓዉ ናብቲ ገዛ ሓደጋ ዘጋጠመ ከይዱ ማለት እዩ። ናብቲ ገዛ ምስ ከደ ሽዑ እታ ሰበይቲ እንታይ ኢላቶ? በል ክትፈልጥ፣ እዚ ቀቲለዮ ዘለኹ ሰብ ዘይኮነስ በጊዕ እዩ። ንዓኻ መምሃሪ ክኾነካ ኢለ እየ ከምኡ ገይረዮ። ኩሉ ግዜ ሓውካ እዩ ሓው ዝኾነካ። ሓውካ ኣይትግፋዕ ኢላ ነቲ ሰብኣያ ኣብነት መብርሂ ሂባቶ ማለት እዩ። ስለዚ ብዙሓት ኣሕዋት ኣለኹም፣ ኣይኮነን ዶ ምስ ጓኖት፣ ምስ ሓውካ ክትበኣስ ጽቡቕ ኣይኮነን፣ ምስ ጓኖት እውን ክትበኣስ ጽቡቕ ኣይኮነን። ክንደይ ኣለኹም ምስ ኣሕዋትኩም ዘይትዘራረቡ፣ ካብ ሓንቲ ማህጸን ዝወጻኹም፣ ምስ ኣሕዋትኩም ዘይትዘራረቡ፣ ምስ ኣሕዋትኩም ትበኣሱ፣ ምስ ኣሕዋትኩም ብብዙሕ ነገር ዝተባእስኩም። ስለዚ እዚ ዘመን፣ እዚ ዘመን ዕርቂ ክኾነልና መታን ተዓረቑ ምስ ኣሕዋትኩም፣ ምስ ኣዕሩኽትኩም፣ ምስ ኩሉ ፈተውትኩም ተዓረቑ። ነዚ ዘሎ ኩነታት ብፍቕርን ብስኒትን ብምትሕግጋዝ ኢና ንሓልፎ ኢሉ ኣሸናፊ ኣማረ እዛ ሓሳብ እዚኣ ሰዲድልና ኣሎ። ስለዚ ኣሸናፊ ኣማረ፣ እዛ ሓሳብ እዚኣ ስለ ዝሰደድካልና ኣብ ዮና ፕሮዳክሽን ብልቢ ነመስግነካ፣ የቐንየልና። ክቡራት ተኸታተልቲ ናይ ዮና ፕሮዳክሽን፣ ሸር፣ ላይክ፣ ሳብስክራይብ ኣይትረስዑ። ብኻልእ ትሕዝቶ ስጋብ ዝመጸኩም ሰላም ወሰናይ፣ ሰሰናዩ።